ነዚ ዕለት እዚ ዝተዳለወ ዜናታት ከነቕርበልኩም ኣብ ሰዓትና ተረኺብና ኣሎና። ክሳዕ ፍጻሜ መደብና ሰናይ ምክትታል ክኾነልኩም እናተመነና ብቐንዲ ነጥብታት ክንጅምር። ተመረቕቲ ኮሌጅ ስነ ፍልጠትን ቴክኖሎጂን ባሕሪ ዝቐሰምዎ ፍልጠት ኣብ ምምዕባል ቁጠባ ሃገሮም ከም ዘምዕልዎ ገሊጾም። ዝሰላሰል ዘሎ ልምዓታዊ ንጥፈታት ንብሩህ መጻኢ ሃገር ዝእምት ምዃኑ መንእሰያት ዞባ ደቡባዊ ቀይሕ ባሕሪ ገሊጾም። ግብጺ፣ ኣልጀርያን ኢጣልያን ዋሕዚ ዘይሕጋውያን ስደተኛታት ንምግታእ ብሓባር ከም ዝሰርሓ ገሊጸን። ኣብ ጀርመን ዝካየድ ዘሎ ኣኼባ መራሕቲ G7 ተቓውሞታት ገጢምዎ። ኮሌጅ ስነ ፍልጠትን ቴክኖሎጂን ባሕሪ ብ5 ሰነ 141 ተምሃሮ ብዲግሪን ዲፕሎምን ከም ዘመረቐ ይፍለጥ። ምሩቓት ድማ ዝቐሰምዎ ፍልጠት ኣብ ምምዕባል ቁጠባ ሃገሮም ከም ዘውዕልዎ ገሊጾም። ወኪል ኤሪና ዩሱፍ እድሪስ ንተመረቕትን ወለድን ኣዘራሪቡ ዘዳለዎ ጸብጻብ ኣሎ። ያሲን ሳልሕ ከቕርቦ እዩ። ተመረቕቲ ኮሌጅ ስነ ፍልጠትን ቴክኖሎጂን ባሕሪ ብዝቐሰምዎ ፍልጠት ጸጋታት ባሕርና ብግቡእ ኣብ ረብሓ ህዝቢ ብምውዓል ውሕስነት መግቢ ንምርግጋጽን ቱሪዝማዊ ምዕባለ ንምድንፋዕን ከም ዝሰርሑ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ትምህርቶም ብዓወት ንኽዛዝሙ ፍቕሪ፣ ሓልዮትን ምክትታልን ንዝለገስሎም ወለዶም፣ መማህራኖምን ኣለይቶምን ድሕሪ ምምስጋን፣ ድንግል ጸጋታት ባሕርና ብልጽግትን ምዕብልትን ሃገር ኣብ ምህናጽ ልዑል ኣበርክቶ ስለ ዘለዎ፣ ብግቡእ ኣብ ምምዝማዙ ተርኦም ከም ዝጻወቱ ኣረጋጊጾም። ንሕና ልዕሊ 1234 ኪሎ ሜትር ዝኸውን ባሕሪ ኣለና። እዚ ባሕሪ ካብ ካልኦት ባሕሪ ብዙሕ ፍልይ ዝገብሮ ነገር ኣሎ ማለት እዩ። ብዙሕ ጨው ኣለዎ፣ ሙቐት ኣለዎ። እዚ ባሕሪ እዚ ሕጂ ብጣዕሚ ምቹእ እዩ ንሕርሻ ባሕሪ። ካብ ሕርሻ ባሕርስ በቃ እቲ ዘይውዳእ ጸጋ ክንረክብ ንኽእል ኢና ማለት እዩ። ምግፋፍ ከማን ኣየድልየናን እዩ ከማን። ኣብ ደለናዮ ግዜ፣ ኣብ ደለናዮ ዓመት ሙሉ ማለት እዩ፣ year round ዓሳ ክነፋርየሉ ንኽእል ባሕሪ እዩ ማለት እዩ። እዚ ሕጂ ስጋብ ሕጂ ዘይተመዝመዘ ዘሎ እዩ። ብሕጂ ንሕና ኸኣ ኣብ I hope ክንጅምሮ ማለት እዩ። ፕሮጀክት ገለ ንሓስብ ኣለና ማለት እዩ። ትምህርቲ ትል ይንን ነጥቅያስ ገይኖ ካቤ ውና ይነ ወለዲት ገሪኽ ዲክ ኣመስገን ደኩን ይሻን ስናት ኮዶ ሚዘና ወትር ሃበቲ። ወለዲ ብግደኦም ደቆም ንዝቕጽል ህይወቶም ዘማእዝን ብቑዕ ፍልጠት ሰኒቖም ምርኣዮም ሓበን ከም ዝስምዖም ገሊጾም። ያ ረቢ እንደንበር ኮደና ሰነ እንዳኺናብ ኔንገ ጃር ኣውቲ ሶሎምና ኣውተን ኢልገ ኢኑ ደንበር ኽር ኢንሻላ ኮዶ እንዳኺና ኣውቲ እድና። ኣብ ሞያዊ ቃልሲ ዝመሃርኩ ንርእሶም ኮይኖም ንሃገሮም ከገልግሉ ዕድመን ጥዕናን ይሃቦም። ዕድመን ጥዕናን ይሃቦም። መዋእሎም ነዊሕ እንጀርኦም ሰፊሕ ግበሮ። ኮሌጅ ስነ ፍልጠትን ቴክኖሎጂን ባሕሪ ንሻሙናይ ግዜኡ ብዝተፈላለየ ዓውድታት ከምህሮም ዝጸንሐ 27 ደቂ ኣንስትዮ ዝርከብኦም 141 ተምሃሮ ብ5 ሰነ ብዲግሪን ዲፕሎምን ከም ዘመረቐ ዝፍለጥ ኮይኑ፣ ዛጊት ብጠቕላላ 1287 ተምሃሮ ብደረጃ ዲግሪን ዲፕሎምን ኣመሪቑ ከም ዘሎ ሰነዳቱ የመልክቱ። ኣብ ዝተፈላለየ ከባቢታት ዝሰላሰል ዘሎ ልምዓታዊ ንጥፈታት ንብሩህ መጻኢ ሃገር ዝእምት ምዃኑ ኣብ ዞባታት ዓንሰባን ጋሽ ባርካን ዑደት ዘካየዱ መንእሰያት ዞባ ደቡባዊ ቀይሕ ባሕሪ ገሊጾም። እቶም ኣስታት 100 መንእሰያት ኣብ ዞባ ጋሽ ባርካ ዲጋታት ፋንኮን ገርሰትን ኣብቲ ከባቢ ዝርከብ ትካላት ልምዓትን ኣብ ዞባ ዓንሰባ ድማ ኣብ ንኡስ ዞባ ዒላ በርዒድ ዝዕመም ዘሎ መስርሕ ህንጸት ዲጋታትን ዝለምዕ ዘሎ ቦታታትን ከምኡ እውን ታሪኻዊ ስፍራ ኣብ ዝተዓዘብሉ ሓያል ጻዕሪ ዝፈሰሶ ዕዮ ይሳለጥ ከም ዘሎ ከም ዝተገንዘቡ ጠቒሶም፣ እዚ ድልዱል ባይታ ንምዕባለ ሃገርና ምዃኑ ሓቢሮም። ንሳቶም ኣብ ዝሃብዎ ርእይቶ፣ ዘይፈልጥዎ ዝነበሩ ታሪኻዊ ቅርስታትን ኣሰራትን ንኤርትራ ኣብ ዘማዕበለ መድረኽ ዘሰጋግር ሕርሻዊ ንጥፈታትን ኢንዱስትሪታትን ከም ዝተዓዘቡ ብምሕባር፣ እዚ መርኣያ ናይቲ መንግስትን ህዝብን ኤርትራ ሃገር ንምምዕባል ዝገብርዎ ዘለዉ ጻዕሪ እዩ ኢሎም። ውሕስነት መግቢ ንምርግጋጽ ዝስራሕ ዘሎ ዲጋታትን ትሕተ ቅርጺ ዘመናዊ ኣገባብ መስኖን ዘኾርዕ እዩ ብምባል ድማ፣ መንእሰያት ኣብ መላእ ሃገር ዝካየድ ዘሎ ምዕባለታት ክርእዩ ዕድል ክኽፈተሎምን ኣፍልጦኦም ኣብ ታሪኽ ዝዓብይሉ መንገዲ ክናደን ተላብዮም። ሓላፊ ሃማመተኤ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብደላ ብወገኑ፣ ዕላማ እቲ ዑደት እንታይ ይሳለጥ ከም ዘሎ ብምዕዛብ፣ ውዳበ ኣሐይልካ ንቑሕን ውፉይን መንእሰይ ንምህናጽን ተመክሮ ቀሲሞም ዓጸፋ ንኽሰርሑን ምዃኑ ኣብሪሁ። ማሕበረኮም ኤርትራውያን ነበርቲ እስራኤል ከም መቐጸልታ ናይቲ በብእዋኑ ክገብርዎ ዝጸንሑ ወፍያታት፣ ልዕሊ 80,300 ዶላር ንመሰሰኒ ማዕከን ሕድሪ ሰማእታት ከም ዘበርከቱ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። እዚ ከምዚ ኢሉ እንከሎ፣ ኣብ እስራኤላዊት ከተማ ሬሄዎት ንዝቕመጡ ዜጋታት ተመሳሳሊ ዕላማ 1,200 ዶላር ከም ዝወፈዩ ሚኒስትሪ ዕዮን ሰብኣዊ ድሕነትን ናብ ኤሪና ኣብ ዝለኣኾ ሓበሬታ ኣፍሊጡ። ኤርትራዊ ተቐዳዳማይ ኣባል ክለብ MTN ኩቤካ ናይ ደቡብ ኣፍሪቃ ዳንኤል ተኽለሃይማኖት ትማሊ ኣብ ዝተኻየደ ቀዳማይ ውድድር ክራይቴሪዩም ዶፊነ ማልያ ኣንበሳ ዓቐብ ለቢሱ። ነዚ ኣመልኪቱ ኣማኑኤል ኣልኣዛር ጸብጻብ ኣለዎ። ኤርትራዊ ተቐዳዳማይ ክለብ MTN ኩቤካ ዳንኤል ተኽለሃይማኖት ኣብ ቀዳማይ መድረኽ ውድድር ክራይቴሪዩም ዶፊነ ማልያ ኣንበሳ ዓቐብ ለቢሱ። ውድድር ክራይቴሪዩም ዶፊነ ደረጃ ወርልድ ቱር ዘለዎ ኮይኑ፣ ኣብ ዝበዝሑ መገድታት ቱር ዲ ፍራንስ ዝካየድ ከም መዳለዊ ነቲ 4 ሓምለ ዝጅምር ርእሰ ኩሎም ውድድራት ቅድድም ብሽክለታ ዝኾነ ቱር ዲ ፍራንስን ዝውሰድን እዩ። ቀዳማይ መድረኽ እዚ ውድድር ትማል ሰንበት ካብ ከተማ ኢጉን ናብ ኣልበርቲቭለ 132 ኪሎ ሜተር ዝሸፈነ ኮይኑ፣ እንግሊዛዊ ተቐዳዳማይ ክለብ ስካይ ፒተር ኪናውልት ድማ ብ3 ሰዓትን 6 ደቂቕን 51 ካልኢትን ተዓዊቱሎ። ኖርወጃዊ ተቐዳዳማይ ክለብ MTN ባሶንጋ ሃገን ኣብዚ መድረኽ ሳልሳይ ደረጃ ብምሓዙ፣ እዛ ደቡብ ኣፍሪቃዊት ክለብ ብዳንኤልን ባሶንጋ ሃገንን ኣብ ቀዳማይ መድረኽ ደሚቓ ወጺኣ። ዳንኤል ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ግዜ ከይከሰረ ምስ ቀዳመይቲ ጉጅለ ብምዃን መበል 87 ደረጃ ሒዙ ውድድሩ ፈጺሙ። ዳንኤል ተኽለሃይማኖት ቅድሚ ሕጂ ምስ ኣውስትራልያዊት ክለቡ ዝነበረት ኦሪካ ግሪን ኤጅ ብምዃን ኣብ ክራይቴሪዩም ዶፊነ ተሳቲፉ ምንባሩ ይዝከር። እዚ ናብ ቱር ዲ ፍራንስ ንምእታው ምስ 11 መቀዳድምቱ ተሓጽዩ ዘሎ ተቐዳዳማይ ኣብዛ መድረኽ 10 ነጥቢ ድሕሪ ምውህላሉ እዩ ቀያሕ ጻዕዳ ነጠብጣብ ማልያ ክለብስ ዝኸኣለ። ዳንኤል ድሕሪ ጸወታ ምስ ማዕከናት ዜና ኣብ ዝገበሮ ቃለ መጠይቕ፣ ኣእጋረይ ሙሉእ መዓልቲ ጽቡቕ ክስምዓኒ ውዒሉ እዩ። ሃዲምና ዝነበርና ኣርባዕተ ተቐዳደምቲ ተሓጋጊዝና ስለ ዝተጓዓዝና ኣብ ቅድሜና ዝነበረ ናይ ዓቐብ ነጥቢ ክንእክብ ክኢልና። ኣብዚ ውድድር ናይ ዓቐብ ማልያ ክለብስ ምኽኣለይ ንዓይ ብውልቀይን ንጋንታይ ድማ ንቱር ዲ ፍራንስ ንእትገብሮ ዘላ ምድላዋትን ዓቢ ነገር እዩ ዝበለ ዳንኤል፣ ብፍላይ ድማ ክለብ MTN 5,000 ብሽክለታታት ንጽጉማት ንምዕዳል ንእትገብሮ ዘላ ጎስጓስ ዓቢ ሓገዝ ምዃኑ ገሊጹ። ውድድር ክራይቴሪዩም ዶፊነ ሓደ ካብ በዳህቲ ውድድራት ቅድድም ብሽክለታ ኮይኑ፣ ኣብዚ ናይ ሎሚ ዓመት ስሙያት ተቐዳደምቲ ክሪስቶፈር ፍሩም፣ ቪንቸንዞ ኒባሊ፣ ኣሌሃንድሮ ቫልቬርደ፣ ጃኪም ሮድሪገዝ ዝርከብዎም ስሙያት ተቐዳደምቲ ይሳተፉ ኣለዉ። ካልኣይ መድረኽ ውድድር ክራይቴሪዩም ዶፊነ ሎሚ ሶኒ 8 ሰነ ብ173 ኪሎ ሜትር ቀጺሉ ክውዕል እዩ። እዚ ውድድር ንሸሞንተ መድረኻት ዝጓዓዝ ኮይኑ፣ ተረርቲ ዓቐበታት እውን ክሓኩር እዩ።